عدي جقالو عبد قرص اليوم توم تقدموا عدي جقالو عبد قرص اليوم توم تقدموا مدب تمرتي سنة مقبارن أرجع زينان صعب زبطة كاو عبدو بخبدو حلف زمرتة እዙይ ኣብ ሙዕማቕ ስነ ምግባርን መከላኸሊ ግዕዝይናን ኣትኪሩ ኮሚሽን ስነ ምግባርን ጸረ ግዕዝይናን ምስ ድምፂ ወያነ ትግራይ በመተባባር ኩሉ ግዜ በሰዓት ዝቃላሕ ሶምናዊ መደብ እዩ። ኩሉ ትግራይ ንቐድም ትግራይ ተዓቢ ትግራይ ትቐድም መደብ ትምህርቲ ስነ ምግባርን ጸረ ግዕዝይናን ዓዲ ጀጋኑ عبد قرص اليوم توم تقدموا عدي جقالو عبد قرص اليوم توم تقدموا سلام طعنا هبلنا كبران سمعتي راديو دمص ويانا تግራይ ሶምናዊ መደብ ትምህርቲ ስነ ምግባርን ጸረ ግዕዝይናን ጀሚርሎ በመስነዳ ኮሚሽን ስነ ምግባርን ጸረ ግዕዝይናን ትግራይ በምዕራብ ሰሎሞን አረፈ ክትካታተሉና ንዕድም ኣብ ዝሓለፈ ሰሙን ኣብ ድንጋገታት ገበን ግዕዝይና ቁጽሪ ኣዋጅ 881 ዝባር 2007 መንግስታዊ ወይ ናይ ህዝባዊ ትካል ሰነድ ኣምሲልካ ምድላው ናብ ሓሶት ምልዋጥን ወይ ብናይ ሓሶት ሰነድ ምግልጋልን መንግስታዊ ወይ ናይ ህዝባዊ ትካል ሰነድ ምጥፍፋእ ወይ ጉድኣት ምብጻሕ ጉቦ ወይ ጉቡእ ዘይኮነ ረብሓ መሃብን ዝምልከት ትሕዝቶ ከም ዘቕረብናልኩም ይዝከር ንሎም ድማ ዋጋ ዘለዎ ነገር ብዘይ ክፍሊት ወይ ብዘይ ብቑዕ ክፍሊት መሃብ ምቅብባል ብዘየለ ስልጣን ምጥቃም ብውልቀ ተሰማዕነት ምንጋድ ኣብ እዋን መረጻ ዝወሃብ ምሕበሊ ወይ መደለልን ዝርዝር ትሕዝቶኦምን ሒዝናልኩም ቀሪብና ኣለና ሕዝውን ሰናይ ምክትታል ዋጋ ዘለዎ ነገር ብዘይ ክፍሊት ወይ ብዘይ ብቑዕ ክፍሊት መሃብ ሓደ ዝኾነ ሰብ ብዘይ ግቡእ ምኽንያት ዝኾነ ሰራሕተኛ መንግስቲ ወይ ህዝባዊ ትካላት ምስ ሞይኡ ርክብ ምስ ዘለዎ ዝኾነ ካልእ ሰብ ብዘይ ክፍሊት ወይ ብዘይ ብቑዕ ክፍሊት ዝኾነ ዋጋ ዘለዎ ዘቕረበ ዝሃበ ወይ ንመሃብ ዝተስማዕምዐ እንተኾይኑ ካብ 5 ዓመት ዘይበልጽ ቀሊል ማእሰርትን ካብ 5000 ቅርሺ ዘይበልጽ ገንዘብን ይቕጻዕ። ክልተ በሃገሩ ወይ በቲ ከባቢ ባህሊ ወይ ልምዲ መሰረት ከም ተራ ናይ ሕውነት ምልክት ዝወሃብ ዋጋ ዘለዎ ውህብቶ መሃብ ወይ ንስጋ ወይ መውስቦ ናይ ቀረባ ዘመድ ወይ ንቀረባ መሓዛ ውህብቶ መሃብ በዚ ዓንቀጽ ዝተገለጸ መጣየሽ ገበን ኣይኮነን። ምቅብባል ዝኾነ ሰብ ንባዕሉ ዝኾነ ዓይነት ረብሓ ዘይረኸበ እንተኾነውን ስራሕ መንግስቲ ወይ ናይ ህዝባዊ ትካል ስራሕ ንዝፍጽም ሰብ ብላዕ ንምሃብ ዋጋ ዘለዎ ነገር ግልጋሎት ወይ ካልእ ዓይነት ረብሓ ካብ ካልእ ሰብ ዝተቐበለ እንተኾይኑ ወይ ናይ ባዕሉ ሒሳብ ባንኪ ከምዚ ንዝበለ ዓይነት ምቅብባል ዘውዕለ እንተኾይኑ ወይ ብላዕ ክወሃቦ ኩነታት ዘመቻቸወ ዘራኸበ ዘሰማምዐ ወይ ዝደለለ እንተኾይኑ ከከም ኩነታቱ ብቀሊል ማእሰርትን ወይ ካብ 3 ዓመት ክሳብ 10 ዓመት ዝበጽሕ ጽኑዕ ማእሰር ካብ 3000 ቅርሺ ክሳብ 10000 ቅርሺ ዝበጽሕ መቕጻዕቲ ይውሰነሉ። ብዘየለ ስልጣን ምጥቃም ዝኾነ ሰብ ሓደ ካብ መንግስቲ ወይ ህዝባዊ ትካል ስርሑ ምስተኣገደ ምስተዛወረ ወረደ ወይ ስልጣኑ ወይ ሓላፍነቱ ምስ ገደፈ ኣብ ስራሕ ከም ዘሎ ብምምሳል ክልተ ንቐጻሊ ሰራሕተኛ መንግስቲ ወይ ህዝባዊ ትካል ክኸውን ኢሉ ንኻልኦት ብምእማን ወይ ሰለስተ ሰራሕተኛ መንግስቲ ወይ ካብ ህዝባዊ ትካል ዘይኮነ እንሃለወ መሲሉ ብምቕራብ እዚ ክገብር የናበለ ናይ ተስፋ ቃል ብምእታው ጉቡእ ዘይኮነ ረብሓ ወይ ውህብቶ ካብ ካልእ ሰብ ዝሓተተ ወይ ዝተቐበለ እንተኾይኑ ከከም ኩነታቱ بقليل مأسرتن مقصعتن وي كاب 10 عامت زي بلز صنع مأسرتن كاب 10,000 قرشي زي بلز ناي جنزب مقصعتن يقصع
ብውልቀ ተሰማዕነት ምንጋድ ሓደ ዝኾነ ሰራሕተኛ መንግስቲ ወይ ህዝባዊ ትካል ብዘይ ምዃኑ በዚ ኣዋጅ አንቀጽ 16 ሰራሕተኛ መንግስቲ ወይ ህዝባዊ ትካል ዝተደንገገ ዘይምልከቶ እንተኾነውን ዘለዎ ወይ ከም ዘለዎ ብምምሳል ተሰማዕነት ብምጥቃም ብሓደ ሰራሕተኛ መንግስቲ ወይ ህዝባዊ ትካል ክውሃብ ዝግባእ ፍሉይ መሰል ወይ ረብሓ ንኻልእ ሰብ ክረክብ ብምግባር ካብ ካልእ ሰብ ገንዘብ ውህብቶ ኢድ መንስኢ ወይ ካልእ ረብሓ ዝሓተተ ዝተቐበለ እንተኾይኑ ካብ 1 ዓመት ብዘይንእስ ቀሊል ማእሰርትን ካብ 3000 ቅርሺ ብዘይንእስ ገንዘብን يغزع كلتا زخانة سب بزي عنقص نقص عنقص حدا بستقلص مسرات نحدا سرحتنيا منغستي وي حزباو تكال نبين خوهاب زخيل فولي مسل وي ربحا نبعلو نمركاب وي نكال سب جنزب كركب بمقبار زحسبه وهبطو ايد منسي وي كال ربحا زحزه وي نمهاب استسمع عن تخينو بزي عنقص نقص عنقص حدا بستدنجج مسرات يقصع سلسته زخانة سب بزي اواج عنقص 16 نقص عنقص حدا فيدل ها لا وي حستقل ربحا نمركاب بمحساب زخانة سرحتنيا منغستي وي حزباو تكال وهبطو وي كال ربحا زهابه وي نمهاب استسمع عن تخينو بز عنقص نقص عنقص حدا بستدنجج مسرات يقصع عب اوان مرز ازوهاب محبلي وي مدللي حدا زخانة سب خمرصن مسل زلوا كال سب بمسلو بستوسنه منجدي قطقم وي مسلو خجدف نمغبار بقطتا وي بتزاواري منجدي گنزب وي زخانة خال عينت ربحا زهابه نايمها بقال زاتو انت خوينو كاب 5 عامت بزي بلص صنع معسرتن كاب 5000 قرشي بزي بلص مقصعتن يقصع كلتا كمرصن مسل زلوا زخانة سب ازي مسلو خطقملو وي بحدا بستوسنه منجدي خطقملو وي خيتطقملو خترف گنزب وي زخانة خال ربحا استقبله وين مقبل استسمع مع زخانة سب بز عنقص نقص عنقص حدا زتدنججه يقصع مباركس زخوركم تخاتلت مدبنا كاب دنگاغتات گبنات گعزينا بفولي سلطان عنقصات واغا زلو نجر بزي كفليت وي بزي بقع كفليت مهاب مقببال بزي لسلطان متقام بولقه تسمعنت منغادن اب اوان مرص ازوهاب محبلي وي مدللن عملكتنا زقرونا لكم تحستو نتي زقربه يمثل اب زقصل مدبنا بخال تحستو قصاب نرخب سلام دحن قنيو مدب تمرتي سنه مغبارن صرق عزينان عبدو لخبدو حلف زمرته ازي عمو مقسنا مقبارن مكل خالق زينان عطبيرو كومشن سنا مقبارن صرق زينان مسدمص ويانه تግራይ بمتحببار كل جيزي بس ساعات زقالح صمناوي مدبيو كله تግራይ نقدم تግራይ تعبي تግራይ تقدم مدب تمهرتي سنا مقبارن صرق زينان عدي جقالو عبد قرص خلاليو بتصوم تقدمو عدي جقالو